ሪኢኻ ኣለኻ? ሕጂ ዓድና ድማ ምንዝርና ኣሎ፣ ወላ ገሊኡ ኮንዶም ወልዕያዙ ቢላህ ይዝውተር፣ ግበሩ ፋሒሻ ማለት እዩ። እዚ ሕጂ ሙንከር እዩ። ሙንከር ፈዳር ልኢፍታእ እዚ ሙንከር እዩ፣ ተጠንቀቁ ኢላ ካብቲ ኣማና ናታ መስኡልያ ረቢ ኣብ ዝባኖም ዝገበሮ ከምዚ ኢሎም የብሉ ኣለዉ። ወዚና ድማ ትፈልጥ ኢኻ፣ ወልዕያዙ ቢላህ ወላ ተቅረቡ ዚና ኢነሁ ካነ ፋሒሸተን ወሳአ ሰቢላ እዩ ረብል ዓለሚን። ዚና ወዲ ደቓላ ወልዕያዙ ቢላህ ይበዝሕ ይዝውተር። ወዲ ደቓላ ድማ እንድሕር በዚሖም እቲ ሙጅተማዕ ፋስድ ይኸውን፣ ዲን ዘይብሉ ሃይማኖት ዘይብሉ ይኸውን። ከምኡ እውን ካብ ምንዝርና ምእንቲ ክንድሕን ደቅና ከነመርዕዋ ኣለና። እተን ደቂ ኣንስትዮ ከኣ ተሓጀባ፣ ተሰተራ ኢልወን። ንደቂ ተባዕትዮ እውን ዓይንኹም ኣክቡ። ወቁል ልሙእሚኒነ የጉዱ ምን ኣብሳርህም ወየሕፈዙ ፍሩጅ።